እዝ መጽ ወለዶ መጽዩሎ ተንሱ በዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑቶ ንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ኑረምበርግ ጀርመን ካብ ዝርከብ ስቱድዮ መስትያት ቤትና ዕዙዝ ሰላምተና ይብፃሕኩም ክቡራት ተኸታተልትና 25 ለካቲት 2021 ምሳኹም ዘለኹ ኣዳላውን ኣቕራብን እዚ መደብ ዘካርያስ ክብሪ ኣበይ ምሳና ፅንሑ ምስያት ቤትና ካብ ኑረምበርግ ጀርመን ዝፍኖ መደብ እዩ ሱዳን ኤርትራ ምስ ኢትዮጵያ ኮይና ተወግኣንላ ድሕሪ ምባላ ውልቀ መላኺ እስያስ ኣፈወርቂ ትማሊ ረቡዕ ሱዳንን ኢትዮጵያን ጉዳይን ብሰላም ክፈትሓለዎን ክብል ከም ዝፀውዐ ሽንህዋ ሓቢራ ስርዓት ህግደፍ መልእኽቲ ካብ ፅሑ ናብ ሱዳን ካርቱም ዝለኣኾም ናይ ወፃኢ ጉዳይ ሚኒስተሩ ዑስማን ሳልሕን ኣመኻሪኡ የማነ ማንክን እዮም ነይሮም ንሳቶም ነቲ ካብ ውልቀ መላኺ እስያስ ኣፈወርቂ ዝተላእክዎ መልእኽቲ ናብ ቀዳማይ ሚኒስተር ሱዳን ዓብደላ ሓምዶክን ዓብዱልፈታሕ ኣልቡርሃንን ከም ዘብፅሑ ከዓ ኣብ ማዕከናት ዜና ይግለጽ ኣሎ እስያስ ኣብ መልእኽቱ ንሃገራት ሱዳንን ኢትዮጵያን ጉዳይን ብትዕግስትን ብምስትውዓልን ክፈትሓኳ ጠሊቡ እንተሎ ሎሚ ሓሙስ ግን ናይ ኢትዮጵያ ናይ ወፃኢ ጉዳይ ሚኒስትሪ ንሱዳን በቲ ኣብ ደባት ኣብ ልዕሊ ኢትዮጵያ ተካይዶ ዘላ ምትኩታኻት ኮኒኑ ኣሎ ኢትዮጵያን ሱዳንን በቲ ንነዊሕ ዓመታት ኢትዮጵያውያን ሓረስቶት ክሓርስሉ ዝፀንሑ ኣልፋሽቃ ዝተባህለ ኣብ ከባቢ ደባት ዝርከብ ሰፊሕ ናይ ሕርሻ ስቡሕ መሬት ክሰሓሓባ ከም ፀንሓ ዝፍለጥ ኮይኑ ካብ ቅድሚ ክልተ ኣዋርሒ ኣቢሉ ግን ናብ ግጭት ዘምርሐ ምዕባለታት ተራእየ እዩ ውልቀ መላኺ እስያስ ኣፈወርቂ ኣብዚ እዋን ኣብ ልዕሊ ውሽጣዊ ፖለቲካዊ ኩነታት ኢትዮጵያ ኢዱ ብምእታው ኢትዮጵያ እንታይ ዓይነት ሕገ መንግስቲ ከም ዘድልያ ከመይ ዝዓይነቱን መዓስን ምርጫ ክተካይድ ከም ዝግብኣ ከይተረፈ ኣብ ኣደባባይ ብዓውታ ዝዛረብ ሰብ ኮይኑኣሎ ንሱ ኢትዮጵያ ምስ ግብፂ ይኹን ምስ ሱዳን ኣብ እትሰሓሓበሉ ልክዕ ከም ጉዳዩ ካብ ብርሃን ብዝቐልጠፈ ናህሪ ናብተን ሃገራት ብምጋሽ ኣብ ክንዲ ኢትዮጵያ ኮይኑ ብዙሕ ዲፕሎማስያዊ ስራሓት ይዓምም ኣብ ጉዳይ ኢትዮጵያ ኣእዳውና ኣጣሜርና ኣይንርእን ኢና ዝበሎ ኣብ ተግባር ንምውዓል እውን ንሰራዊት ኤርትራ ኣብዘይምልከቶ ኩናት ትግራይ ጠቢስዎ ይርከብ ጉዳይ ኤርትራ ዘሕትኢሉ እዩ ብዛዕባ ኤርትራ ኣይትሕተቱ ተባሂሉ እዩ እስያስ እውን ኣብቲ ነዊሕ ቃለ መሕትቱ ኣብ ጉዳይ ኢትዮጵያ ክዛረብ መሪፁ ኢትዮጵያ ክትፈርስ የብላን ዝብል መርገፂ እዩ ዘለኒ ዝበለ እስያስ ኣብ ጎንደር ኣብ ዝገሸሉ ንምእንቲ ነፃነት ኢትዮጵያ ሂወቱ እውን ክኸፍል ምዃኑ ቃልኣትዩ ነይሩ ሎሚ ከዓ ኣብ ጉዳይ ኢትዮጵያን ሱዳንን የማነ ማንክን ዑስማን ሳልሕን ዘብዘብ ክብሉ ይረኣዩ ኣለው እስያስ ከምቲ በቶም ልኡኻቱ ገይሩ ነቶም መራሕቲ ዝሰዶ መልእኽቲ ዘይኮነ ኣባይታ ካልእ እዩ ዝፍፅም ኤርትራ ከም ሃገር ካብ ትፍጠር ዝኾነ ይኹን ሕገ መንግስቲ ዘይብላ ምርጫውን ርያ ዘይትፈልጥ ሃገር ክነሳ ነተን ምስ ኩሉ ፀገማትን ቁሩብ ንቅድሚ ትሰጎማ ሃገራት ምኽርን ማዕዳን ክትህብ ብፍፁም ቅቡል ክኸውን ኣይክእልን እዩ ሎሚ እቶም ኣብ ማእከል ኢትዮጵያ ዝርከቡ ተወላዶ ኣምሓራን ኦሮሞን እውን ከይተረፈ ኣብ ማዕከናት ዜናታቶም እስያስ መን ስለ ዝኾነ እዩ ብዛዕባና ክዛረብ ዝውዕል መን ከ ስልጣን ምስሃበ እዩ እንታይ ከም ዝሕሸና ክነግረና ዝፍትን ዘሎ እናበሉ ክቃወምዎ ጀሚሮም ኣለው እቲ ቅድሚ 3 ዓመታት ዝረአናዮ ናይ ሸዋ ሆሆ ኣብ ልዕሊ እስያስ ሎሚ ብፍፁም ክትረኽቦ ኣፀጋሚ እዩ ሱዳንን ኢትዮጵያን ክዕረቓ እንተኮይነንን ኣብቲ ከባቢ ሰላም ክሰፍን እንተኮይኑን ካልእ መንገዲ ሃሰው ክብላ ኣለዎን እምበር እስያስ ዓረቕን ሸምጋድን ኮይኑ ኣይፈልጥን እዩ እቲ ጉዳይ መመሊሱ ናብ ዝኸፍአ ደረጃ ክዓርግ እንተዘይኮይኑ ክመሓየሽ ከዓ ኣይክእልን እዩ እታ ልዕሊ 100 ሚልዮን ህዝቢ እትውንን ዓባይ ሃገር ኢትዮጵያ ፀገማት ምስ ዘጋጥማ ናብ ስርዓት ህግደፍ ክትልጠፍ ካብ ምርኣይ ዘገርም ነገር ብፍፁም የለን ሱዳን ከዓ እዚ ኩሉ ናይ እስያስን ዓብይን ሕግብግብ እናረኣየት ንስርዓት ህግደፍ ከም ዓረቕን ሸምጋድን ክትቅበሎ ያልካ ምሕሳብ ዕሽነት እዩ እንሆ እኳ የማነ ማንክን ዑስማንን ካብ ሱዳን ከይተመልሱ ኢትዮጵያ ኣብ ልዕሊ ሱዳን ናይ ፅልኢ መግለፂ ኣውፅያ ኣላ ምስያት ቤትና ካብ ኑረምበርግ ጀርመን ዝፍኖ መደብ እዩ
መንግስቲ ኢትዮጵያ ድሕር ሰለስተ ኣዋርሕን ፈረቓን ኣህጉራውያን ዓበይቲ ማዕከናት ዜና ዓለም ናብ ትግራይ ክኣትዋ ፈቒዱ ናይ ኢትዮጵያ ብሮድካስቲንግ ኮርፖሬሽን ገለ ናይ ፖለቲካ መኽሰብ ክረኽቡ ዝደለዩ ወገናት ነቲ ኣብ ትግራይ ዘሎ ኩነታት ጠውዮም ዝንቡዕ ሓበሬታታት ይዝርግሑ ስለ ዘለዉ ነፃ ማዕከናት ናብቲ ቦታ ኣትዮም ከረጋግፁ ፈቒድና ኣለና ኢሉ እቶም ሕጂ ናብ ትግራይ ኣትዮም ዜናዊ ስራሓት ክሰርሑ ፍቓድ ረኺቦም ዘለዉ ማዕከናት ዜና ኣጃንስ ፍራንስ ፕረስ ኣልጀዚራ ቢቢሲ ሮይተርስ ኒውዮርክ ታይምስ ፍራንስ 24 ፋይናንሻል ታይምስን እዮም ኣልጀዚራ ትማሊ ድሮ ብቋንቋ ዓረብ ኣብ ትግራይ ኣብ ከተማ መቐለ ኮይኑ ዘመሓላለፎ ፀብጻብ ኣብቲ ቪድዮ ሰባት ናይ ተጨቂና ኣለና ምልክት ኣእዳዎም ከም መሳቐሉ ተራእዮም ትግራይ ትዕወት ዝብል ድምፂ እውን ብሃሳስ ይስማዕ ነይሩ መንግስቲ ፈደራል ኢትዮጵያ ብሓቂ ካብ ኩናት ከም ዝተመዛበሉ ኣምሲሉ ሰባት ወዲቡ ነዞም ማዕከናት ዜና ድራማ ክሰርሓሎም ድዩ ወይስ ብሓቂ ነፃ ኮይኖም ምስ ግዳያት ክራኸቢኦም ገና ዝተፈልጠ ነገር የለን ብሓፈሻ እቶም ጋዜጠኛታት ምእታዎም ግን ፅቡቕ ነገር እዩ ኣብ ትግራይ ጃምላዊ ቅትለት ስርቅን ዓመፅን ተፈፂሙ እንተደኣ ኮይኑ ከዓ ክወፅ እዩ ኣብቲ ኩናት ይሳተፉ ናይ ዘለዉ ፖለቲካውያን ሓይልታት መግለፂ ምእማን ንዓለም ኣፀጋሚ ስለ ዝኸውን እቲ ተስፋ ተነቢሩሉ ዘሎ ናይዞም ጋዜጠኛታት ፀብጻብ እዩ ፅባሕ ዓርቢ እውን ኣምነስቲ ኢንተርናሽናል ኣብ ዛዕባ ጃምላዊ ህልቂት ኣክሱም ፅዮን ፀብጻብ ክዝርግሕ ምዃኑ ሓቢሩ ኣሎ ንሕና እውን ብዝከኣለና ተኸታቲልና ናባኹም ከነቕርቦ ክንፍትን ኢና ኣብ ዘርኢ ዝተመርኮሰ ግህሰት ሰብኣዊ መሰላትን ቅትለትን ተፈፂሙ እንተደኣ ኮይኑ እቶም ፈፀምቲ ብዓለማዊ ገበናት ኩናት ተሓተቲ ዝኾኑሉ ኣጋጣሚ ክፍጠር ይኽእል እዩ እዞም ጋዜጠኛታት ግን ናብ ኩለን እተን ከቢድ ኩናት ዝተፈፀመለን ከተማታትን ቁሸታትን ትግራይ በፂሖም ምስቶም ብቐጥታ ግዳያት ዝኾኑ ሰባት ክዘራረቡ ኣለዎም ነዞም ጋዜጠኛታት ንምስናይ ዝንቀሳቐሱ ዕጡቓትን ኣባላት መንግስትን ከዓ ኣብ ልዕሊቶም መሰኻኽር ምፍርርሕን ፀቐጥን ከይፈጥሩ ምርኣይ ከድሊ እዩ እዞም ጋዜጠኛታት ናብ ማዓስከራት ሕንፃፅን ሽመልባን ብምኻድ እውን እቲ ኣብኡ ዝተፈፀመ ገበናት መዓስን ብመንን ከም ዝተፈፀመ ከፃርዩ ሓላፍነት ኣለዎም ንሕና እውን በዚ ፀቕጢ ክንፈጥር ኣለና ምክንያቱ እቲ ካብቲ ከባቢ ዝወፅእ ዘሎ ፀብፀባት ንሓድሕዱ ዝዋቕዕ ስለ ዝኾነ እቲ ሓቂ ንምፍላጥ ኣፀጋሚ እዩ ስለዚ ንሕና እውን ከም ዜጋታት ነቶም ኣብቲ ናይ ኩናት ዞባ ዘለዉ ዜጋታትና ገበናቶም ብመን ከም ዝተፈፀመ ምፍላጥ ክንቃለሰሉ ዘለና እዋናዊ ጉዳይ እዩ ምስያ ቤትና ካብ ኑርንበርግ ጀርመን ዝፍኖ መደብ እዩ ክቡራት ተኸታተልቲ መስትያት ቤትና ንሎም ሓሙስ 25 ለካቲት 2021 ዘዳለናልኩም ትሕዝቶ መደብና እዚ ክትከታተልዎ ፀናሕኩም እዩ ነይሩ ፅባሕ ብኻልእ ኣርእስቲ ክንራኸብ ኢና ክሳብ ሽዑ ግን ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ ከፉቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኺ ግና መሰለይ ፍትሒ